ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ጸጋ ንኸንቱ ኣይተዋህበን ንኽትዓየሉ እምበር ብዝብል ኣርእስቲ ብዛዕባ ጸጋ ኣምላኽ፣ ጸጋ ኣብ የሱስ ክርስቶስ ከም ዘሎ ክምህር እየ። ጸጋ ኣምላኽ፣ ጸጋ ንኸንቱ ኣይተዋህበን ንኽትዓየሉ እምበር። ጸጋ እንታይ እዩ? ጸጋ ስለምንታይ ይወሃብ? ጸጋ ኣብ መን ኣሎ? ጸጋ ስለምንታይ ይወሃብ? ጸጋ ማለት እንታይ እዩ ትርጉሙ? ብዛዕባ እዚ ካብ ቃል ኣምላኽ ክንርኢ ኢና። ቀደም እውን ነዊሕ ዘመን ይገብር ብዛዕባ ጸጋ ምሂረ ነይረ። ሕጂ ድማ እግዚኣብሔር እተመስገነ ይኹን ካብ ቃሉ በዚ ኣርእስቲ እዚ ካብ 2ይ ቆሮንጦስ ምዕራፍ 6 ንሰብ ቆሮንጦስ ሃዋርያ ጳውሎስ ከምዚ ኢልዎ። 2ይ ቆሮንጦስ ምዕራፍ 6 ካብ 1 ክሳዕ 10 ዘሎ ቁጽሪ እንተንቢብኩሞ እናወዳደረ ንዕኡ ተዋህበ ጸጋን ንሰብ ቆሮንጦስ ተዋህበ ጸጋን፣ ንሳቶም ነቲ ጸጋ ከም ዘይተጠቕሙሉ፣ ንሱ ግና ነቲ ጸጋ ከመይ ገይሩ ከም ተጠቕመሉ ተዛሪብዎም ኣሎ። ሓደ ናብ ክርስቶስ ዝመጸ ሰብ ክርስቶስ ኣብ ውሽጠይ ብእምነት ተቐቢለየ እሞ ብመንፈስ ቅዱስ ኣባይ ሓዲሩ ኣሎ ዝብል ሰብ ኩሉ ጸጋ ኣለዎ። ግን ይዓየሉ ድዩ ኣይዓየሉን? እቲ ጸጋ ኸ እንታይ እዩ? ምርዳእ ከድሊ እዩ። ስለዚ ማእለያ ዘይብሉ ክእለት ዘለዎ ናይ እግዚኣብሔር ጸጋ ኣብ ክርስቶስ እናሃለወ ከይንጥቀመሉ ስለ ንኽእል፣ እዚ ቃል እዚ፣ እዚ ኣርእስቲ እዚ ክጠቕመና ይኽእል እዩ። ጸጋ ንኸንቱ ኣይተዋህበን ንኽትዓየሉ እምበር። ንምዕያይ ጥራይ ዘይኮነ ብዙሕ ኣገልግሎት ስለ ዘለዎ ድማ ካብ 10 ዘይውሕድ ኣገልግሎት ጸጋ ክዛረብ እየ። ከንብቦ እሞ ብድሕሪኡ ጸሊና ናብ ቃል ኣምላኽ ክንከይድ፣ ናብ ትምህርትና ክንከይድ። ጸጋ ኣምላኽ ንኸንቱ ከይትቕበሉ ንሕና መዓይቲ ኮይንና ንምዕደኩም ኣለና። መዓይቲ ኣምላኽ። እቲ ጸጋስ ይዓዪ እዩ። ኣብ 1ይ ቆሮንጦስ 3ይ ምዕራፍ እቲ ጸጋ ተዋሂቡ ዘሎ ኣባኻትኩም ዓዪ እዩ ኢልዎ። ኣብ ጳውሎስ፣ ኣብ ኣጵሎስ ተዋሂቡ ጸጋ፣ በቲ ተዋህበና ጸጋ ኣገልጊልናኩም ናብ ምድሓን መጺኹም ኢልዎም። ኣብ 1ይ ቆሮንጦስ 3ይ ምዕራፍ ካብ 5 ስጋዕ 9 ዘሎ። ብድሕሪኡ ድማ ኣገልግሎት ጸጋ ከም ዘሎ ካብ 10 ክሳዕ 16 ኣብታ ንምህናጽ ከመይ ገይሩ ኣገልጋሊ ከም ጥቀመሉ ጸጋ እውን ተዛሪቡ ኣሎ። ኣበይ? 1ይ ቆሮንጦስ 3ይ ምዕራፍ ካብ 5 ክሳዕ 16 ዘሎ። እሞ ኣብዚ ኸኣ 2ይ ቆሮንጦስ ደብዳበ ክጽሕፈሎም ከሎ፣ ጸጋ ኣምላኽ ንኸንቱ ከይትቕበሉ ንሕና መዓይቲ ኮይንና ንምዕደኩም ኣለና። ብቕብልቲ ግዜ ሰማዕኩኻ፣ ብመዓልቲ ምድሓን ረዳእኩኻ ይብል እሞ፣ ኖታ ቅብልቲ ግዜ ሕጂ እያ፣ ኖታ መዓልቲ ምድሓን ሕጂ እያ። እዛ ጥቕሲ እዚኣሲ ሎሚ ኣንቢበያ ኣለኹ፣ ሕጂ ክትብለኒ እያ፣ ጽባሕ ከንብባ እየ፣ ሕጂ ክትብለኒ እያ። እቶም ትማሊ ዘንበብዋ ሕጂ ኢላቶም ኣላ። ጸጋ ኩሉ ሳዕ ኣሎ ማለት እዩ። ዘየቋርጽ እዩ። ክትእዘዝ ተደኣ ደሊኻ። ኣገልግሎትና ምእንቲ ከይጽረፍ ንሓደ እኳ ብገለ ነገር መዓንቀፊ ንህብን ኢና። ጸጋን ኣገልግሎትን ኣተሓሒዙ ኸኣ ዛረብ ኣሎ። ብኹሉ ኸኣ ከም ኣገልገልቲ ኣምላኽ ርእስና ነርኢ ኣሎና እምበር፣ ብብዙሕ ትዕግስቲ፣ ብመከራ፣ ብጭንቀት፣ ብጸበባ፣ ብመውቃዕቲ፣ ብማእሰርቲ፣ ብጓሮ፣ ብጻዕሪ፣ ብምንቃሕ፣ ብጾም፣ ብንጽህና፣ ብፍልጠት፣ ብዓቕሊ፣ ብለውሃት፣ ብቕዱስ መንፈስ፣ ተጉላባ ብዘይብላ ፍቕሪ፣ ብቓል ሓቂ፣ ብስልጣን ኣምላኽ፣ በጽዋር ጽድቂ፣ ብየማነ ጸጋም፣ ብኽብርን ሕስራንን፣ ብኽፉእ ወረን ጽቡቕ ወረን፣ ከም መስሓቲ ግናኸ ሰብ ሓቂ ኢና፣ ከም ዘይተፈለጥና ግና ኸኣ ጸቢቕና ፍሉጣት ኢና፣ ከም ዝሞትና እንሆ ኸኣ ህያዋን ኢና፣ ከም ቅጹዓት ንሞት ግና ኣይተወፈናን፣ ከም ጉህያት ግና ኸኣ ኩሉ ሳዕ ሕጉሳት ኢና፣ ከም ድኻታት ንብዙሓት ግና ነጸጉ ኢና። ጸጋ ኣብ ህይወትና ንብዙሓት ጠቒሙ እዩ ይብል ኣሎ። ኩሉ ከሎናስ ሓንቲ ከም ዘይብልና ኮይንና ንረአ ኣለና ኢሉ ጸጋ ንኸንቱ ክቕበሉ ከም ዘይብሎም፣ ንቕድስና፣ ንትዕግስቲ፣ ንፍረ መንፈስ፣ ጸጋን መንፈስን ኣብ ገሊኡ ጽሑፋት ብሓንሳእ እዩ ተመሳሳሊ ገይሩ ዝጽሕፎ ክንሪኦ ኢና መጽሓፍ ቅዱስ። ስለዚ እግዚኣብሔር ክዛረበና እዩ እሞ ብዛዕባ ጸጋ ዘለና ርድኢት ጥዑይ ክኸውን እዚ መልእኽቲ እዚ ይሕልፍ ኣለኹ። ኣብቲ መጨረሻ ሓደ ደቂቕ ክተርፎ ከሎ ሕሙማት ተሊኹም ካብ ጸግኡ ተላዕለ፣ ካብ ምሕረቱ ተላዕለ እግዚኣብሔር ከም ዝፍውሰኩም ኣሚንኩም ጸጋ ኣምላኽ ብኸምኡ ነቶም ተነሲሖም ናብኡ ዝመፁ ካብ ምሕረቱ ተላዕለ፣ ካብ ፍቕሩ ተላዕለ፣ ካብ ሕያውነቱ ተላዕለ፣ ካብ ብወዱ ዝገበሮ መስዋእቲ እተላዕለ ይፍውስ። ስለዚ እመኑ። ኣብቲ ዝሕመኩም ተንብሩ ብቲ መጨረሻ ደቂቕ እግዚኣብሔር ከዓ ክበፅሓኩም እዩ ብሓይሊ መንፈስ ቅዱስ፣ ብሓይሊ ስልጣን ስሙ ዝወድሓንኩም። እግዚኣብሔር ተመስገን ይኹን። እምበር ጸጋ ንኸንቱ ኣይተዋህበን ንኽትዓየሉ እምበር ብዝብል ኣርእስቲ ክንመሃር ኢና እሞ እግዚኣብሔር ክዛረበና ንጸሊ። ቅዱስ ኣቦ፣ ብዛዕባ ጸጋ ኣብ ኣምላኽ፣ ጸጋ ኣብ ክርስቶስ ዘሎ ንኣማኒ ተዋህበ፣ ንናይ ዕላማ ስለምንታይ ከም ተዋህበ፣ ጸጋ ኸ እንታይ ምዃኑ ኣብ ንመሃረሉ ንስኻ ክትድግፈና፣ ናብ ኩሉ ሓቂ ክትመርሓና ብሩኽ መንፈስ ቅዱስ ኣባኻ ንውከል ኣለና። ዘስተምህር ጽቡቕ መንፈስ ሃቦም፣ ንኣፎም ድማ ማና ኣየጉደለሎምን ጽሑፍ እዩ እሞ ዘስተምህር ቅዱስ መንፈስካ ንነፍሲ ወከፍና በዛ ሰዓት እዚኣ ሕሹኽ ክብለና፣ ክምህረና፣ ክልውጠና፣ ኣካይዳና፣ ኣተሓሕዛና፣ ኣባኻ ዘለና፣ ኣብ ጸጋኻ ዘለና ምርዳእ ጥዑይ ክኸውን ብስም የሱስ ክርስቶስ ይጽሊ ኣለኹ። ጀሚርና ስጋዕ ንውድእ ምሳና ኩን። ነቶም ዝሓሙ ድማ ኣብ መጨረሻ ክፍወሱ እምነትካ ጸጋኻ ክተብዝሓሎም፣ ንዘይምእማኖም ክትድግፍ እጽሊ ኣለኹ። ብምፍዋሶም ድማ ንስኻ ክትከብር ንጽሊ ብየሱስ ክርስቶስ ስም፣ ኣሜን። ጸጋ ተቐቢልካዮ ሲ ከተቐምጦ ትኽእል ኢኻ ወይ ከይትሰርሓሉ ትኽእል ኢኻ። ጸጋ ንመን እዩ? ነቶም ዘይብሎም ኣብ መጀመርያ ኣብ ዓለም ዘለዉ ሰባት ክድሕንሉ ምእንቲ እግዚኣብሔር ብኸምኡ ዝህቦ ጸጋ ኣሎ። ናብ ጎይታ ምስ መጻና፣ ንጎይታ ርእስና ምስ ሃብና፣ ብንስሓ ምስ ተመለስና ግን ብምእዛዝ ዝወሃብ ጸጋ ኣሎ። ሕጂ ጸጋ ብኸምኡ ዝወሃብ ክኸውን ከሎ ካባኻ ምንም እግዚኣብሔር ከይደለየ ባዕሉ ዝጅምሮ እዩ። እዚ ኣብ ኤፌሶን ምዕራፍ 2 ኣሎ፣ ኣብ ቲቶስ ምዕራፍ 2 ኣሎ። ጸጋ ኣምላኽ ኣበይ ኢለ? ኤፌሶን ምዕራፍ 2። ብኸምኡ ብጸጋ ኢኹም ዝደሓንኩም ይብል። ቁጽሪ 6፣ ቁጽሪ 8 ኸዓ ብእምነት ብጸጋ ኢኹም ዝደሓንኩም ይብል። ኣብ ቲቶስ ጸጋ ኣምላኽ ተገሊጹ ኩሉ ሰብ ክድሕነሉ ዝኽእል፣ ንኹሉ ሰብ ከድሕን ዝኽእል ጸጋ ኣምላኽ ከዓ ተገሊጹ። ኣብ ዮሃንስ ምዕራፍ 1 ቁጽሪ 16ን 17 ሕጊ ብሙሴ ተዋሂቡ እዩ እሞ ጸጋን ሓቅን ግና ብየሱስ ክርስቶስ መጸ። ጸጋን ሓቅን ብየሱስ እዩ መጺኡ ናብ ወዲ ሰብ። ቀደም ከ ብሉይ ኪዳን ነይሩ ዶ? እወ ነይሩ። ነይሩ ጸጋ። ብዘይ ጸጋ ሰብ ሓንቲ ክገብር ኣይክእልን። እግዚኣብሔር ምሕረቱ፣ ይቕሬታኡ ክህብ ከሎ ካብ ጸግኡ ተላዒሉ እዩ። 52 መዝሙር ዳዊት ጸጋ ኣምላኽ ንሓዋሩ ይነብር ኢሉ። ኣንደልሃጽኩ ምስ በልኩ ጸጋኻ ደገፈኒ ኢሉ። ጸጉኡ ዶ ንሓዋሩ ተወዲኡ ኢሉ ሓቲቱ ኣሎ 77 መዝሙር ዳዊት። ኣብ ብዙሕ ቦታታት። እሞ ጸጋ እንታይ እዩ? ጸጋ ቀዳማይ ትርጉሙ ሞጎስ ማለት እዩ። ሞጎስ። ኣብ ቅድሚ ኣምላኽ ሞጎስ ትረክብ። ኖህ ኣብ ቅድሚ ኣምላኽ ጸጋ ረኸበ፣ ሞጎስ ረኸበ። ኣብ ቅድሜኻ ሞጎስ ተደኣ ረኺበ ኢሉ። ኖህ ኣብ ቅድሚ ኣምላኽ ሞጎስ ወይ ጸጋ ረኸበ። ዘፍጥረት ምዕራፍ 5 ኣሎ። ኣብ ዘፍጥረት ምዕራፍ 18 ኸዓ ኣብ ቅድሜኻ ሞጎስ ተደኣ ረኺበ ኢሉ ኣብርሃም ኣብ ቅድሚ እግዚኣብሔር መጺኡ። ተንበርኪኹ ተደፊኡ። ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኺ ኢልዋ። ሞጎስ፣ ካብ ኣምላኽ ሞጎስ ኮይኑ። ብጸጋ ሓሪዎም ነቶም ሃዋርያት። ካብ ርእሶም ኣይኮነን፣ ንበዓል ጴጥሮስ፣ ንበዓል ጳውሎስ። ምንም ዝምክሕሉ ነገር የብሉን። ብኸምኡ ኣብ ቅድሚ ኣምላኽ ሞጎስ ረኺቡ። ኣብ ቅድሚ ኣምላኽ ሞጎስ ምርካብ፣ ፌቨር ይብልዎ ብእንግሊዝኛ። ሓደ ሓደ ግዜ ኣንሜሪትድ ፌቨር፣ ዘይትኸፍለሉ፣ ብኸምኡ ማለት እዩ። ሮሜ ምዕራፍ 3 ብኸምኡ ብጸጋ ኢኹም ዝደሓንኩም ይብል። 3:23፣ 24። ብኸምኡ፣ ብጥርሑ። እቲ ካልኣይ ግና ናብ እምነት ምስ መጻና፣ እቲ ጸጋ ክዓይ እንተ ደኣ ኮይኑ ክንእዘዝ ኣለና። መከራ ክንጸግበሉ፣ ንኣምላኽ ፍቓዱ ክንገብረሉ። ምን ጽቡቕ ፍቓዱ ኣባና ድልየትን ግብርን ዝገብር እሱ እዩ። ጸጋ ምስ ሃበና ናይ ጸጋ ውፅኢት ብምእዛዝና እዩ ዝፍጸም። ኣበይ? ፊልጵ ምዕራፍ 2። ሉቃስ ምዕራፍ 17 ሲ ንሓውኻ እንተበደለካ እሞ ተጣዒሰ እናበለ እንተ ደኣ ኣብ መዓልቲ ሸውዓተ ግዜ መፅዩ ሕደገሉ ኢሉ። ድሓር እቶም ሃዋርያት እምነት ወስኸና ኢሎም። እምነት ኣየድልየኩምኒ። ብምእዛዝ ክትብገሱ ከለኹም ጸጋ ከዓይ ኢሉ። ብምእዛዝ እዩ ዝመጽእ እቲ ዳሕራይ ዘሎ። ሎሚ ጸጋ ጥራይ ዘዕየካ እናተባሃለ ከይተበገስካ ንኽትእዘዝ ፍቓደኛ ዲኻ? ንትእዘዝዎ ዘበለ ንዑ ባሮቱ ኢኹም ኢሉ። ሮሜ ምዕራፍ 6 ካብ 14 ክሳብ 18 ኣንብቦ። ጸጋ ስቕ ኢሉ ኣይወሃብን እዩ። ብመጀመርያ የብልካን ከልዕለካ እንተ ደኣ ኮይኑ፣ ብፍላይ ኣብቲ ብዙሕ ሓጢኣት ዝዓዘዞ ኣብኡ ብዙሕ ጸጋ እዩ ዝዓዝዝ ከውፅኣካ። ኣብ ጨምለቕለቕ ዝበለ ሰብ ካብቲ ዓዘቕቲ ሓጢኣት፣ ዓዘቕቲ ጥፍኣት ከውፅኦ ብዙሕ ጸጋ የድሊ። ኣብቲ ብዙሕ ሓጢኣት ዘለዎ ብዙሕ ጸጋ ዓዘዘ ኢሉ ሮሜ ምዕራፍ 5። ድሓር እንታይ ኢሎም ተርጊቦሞ? እሞ ብዙሕ ጸጋ ክዓዝዝሲ ብዙሕ ሓጢኣት ክገብር ኣለኒ እምበር። ዋ፣ ከምኡ ይበለ። ወይለኸ ከውፅኣካ ንመጀመርያ ኣብ ሓደ ዓሚቕ ጉድጓድ ዝወደቐ ሰብ ወይ ጽዕነት ከቢድ ከተልዕሎ እንተ ደኣ ኾንካ ብዙሓት ሰባት ሓይሊ የድልዩኻ። ቅልል ዝበለ እንተኾይኑ ኸዓ ቁሩብ ሓይሊ የድልየካ። ምስ ሓይሊ ምንጽጻር ኣሎ፣ ምትሕሓዝ ኣሎ። ጸጋን ሓይልን ምኻይድ እዩ። ሓይሊ ብሓይሊ መንፈስ ቅዱስ ብጸጋ ኣምላኽ ትናገፍ፣ ትድሕን። ስለዚ ኣብቲ ብዙሕ በደል ዘለዎ ብዙሕ ጸጋ ንምውጻእ፣ ኣብቲ ሒደት በደል ዘለዎ ኸዓ ሒደት ጸጋ። ኣብ ሉቃስ 7 ሲ ስምዖን እቲ ለምጻም ናብ ገዝኡ ዝዓደሞስ ሓንቲ ፍልጥ ኣመንዝራ እግዚኣብሔር ይቕረ ዝበለላ ብየሱስ ክርስቶስ ከዓ ሕድገት ዝረኸበት ኣበይ ከም ዘሎ ፈሊጣ መጽያ። ቢልቃጥ፣ ምኡዝ ጨና ዘለዎ ኣብ ጥርሙዝ ኣምጽኣ ሴራ ኣብ ርእሱ፣ ኣብ እግሩ፣ ኣብ ኩሉ እናለኸየት እናነብዐት ድሓር እንታይ ኢልዎ? እዚ ኢየሱስ ክርስቶስ ነቢይ ተዝኸውንሲ እዚኣ ኩሉ ሰብ ዝፈልጣ መንዝራስ መፈለጣ ነይሩ ኢሉ። ጎይታ ኸ ኣብ ልቡ ኩሉ እዩ ዝፈልጥ። ስምዖን ኣብየት ዝብለካ ኣለኒ እስከ መልሸለይ። እንታይ? ሓደ ሰብኣይ ክልተ ሰብ ዕዳ ነይሮሞ። እቲ ሓደ 50 እዩ ዝእውዶ፣ 50 ቅርሺ ንበሎ ደሓን። እቲ ሓደ ኸዓ 500 እዩ ዝእውዶ። ክልቲኦም ክኸፍልዎ ኣይከኣሉን። ንክልቲኦም ግን ይቕረ ኢሉሎም። ካብዚኣቶም እቲ ዝያዳ እትሓድገሉን ዝያዳ ዘፍቅርን መን ኢልዎ? እቲ ብዙሕ እትሓድገሉ ብል ኣነሲ፣ ዋ፣ እሞ ጽቡቕ ፈረድካ። እዚኣ እንድያ ደኣ እሞ ብዙሕ ሓጢኣት ዘለዋ ኢልካ ብዙሕ ጸጋ ኸ ኣድልይዋ። ብዙሕ ጸጋ ኸ ተዋሂባ። ስለዚ እቲ ብዙሕ እትሓድገሉ ብዙሕ የፍቅር ኢልዎ። ሉቃስ 7 ምዕራፍ። ስለዚ ካብ ዓዘቕቲ ከውፅእ እግዚኣብሔር ብዙሕ ጸጋ ኣብቶም ብሓጢኣት። ኣነስ ኦሮማይ ትብሉ እንተ ደኣ ኣሊኹም፣ ትሰምዑ ዘለኹም፣ ካብኡ ከውፃኩም ክእለት ኣሎ። ጥራይ ልብኹም ናብ እግዚኣብሔር የቕናዕ። ርድኣኒ ዝብል ድምፂ ይሰማዕ ካባኹም። እግዚኣብሔር ተመስገን ይኹን። በኣር ጸጋ ኣምላኽ ንኸንቱ ከይቅበሉ ተዛሪቦም ኣሎ። እምበኣር ጸጋ ንኸንቱ ዘይትቕበሎ እንተ ደኣ ኾንካ፣ ጸጋ ካብ ዕዳ ሕጊ ከድሕነካ ይመጽእ። ጽሕፈት ዕዳኻ ብጸጋ እዩ ዝድምሰስ። ኣበይ? ኣበይ? ኣብ ቆሎሴ ምዕራፍ 2 ጽሕፈት ዕዳና ደምሲስዎ። ስብሓት ንስም ይኹን። ካብ ቁጥዓ ናይ ሕጊ፣ ካብ ዕዳ ናይ ሕጊ ሓራ የውፃእካ። ሮሜ ምዕራፍ 4 ሓራ ኣውፂኡ ኸ የናግፈካ። ጸጋ ኸ ይምህር። ኣበይ ይምህረና ኣሎ ኢሉ። ቲቶስ ምዕራፍ 2 ጸጋ ይምህር እዩ። እቲ ክትለማመዶ ዘለካ መንፈሳዊ ልምምድ ብክርስቶስ የሱስ፣ እቲ ክርስቶስ ዝመላለሶ ዝነበረ ምምልላስ ብጸጋ እዩ ነይሩ። የሱስ እኮ ብጸጋ ብመንፈስ ቅዱስ እናተመርሐ እዩ። ብጸጋን ብጥበብን ብቁመትን ዓበየ እኮ ኢሉ። ኣበይ? ኣብ ሉቃስ ምዕራፍ 2 ብጸጋ ብጥበብ ብቁመት። ሉቃስ ምዕራፍ 2 ካብ 41 እንደገና 52 ስግር ኢልካ ካልኣይ ምዕራፍ ተጻሒፉ ኣሎ። እግዚኣብሔር ተመስገን ይኹን። ብጸጋ ኣምላኽ ሞት ምእንቲ ክጥዕም ኢልዎ ዕብራውያን ምዕራፍ 2። ጸጋ ምእንቲ ክንረክብ ናብ ዝፋን ጸጋ ንቕረብ ኢሉ ዕብራውያን ምዕራፍ 4። እግዚኣብሔር ተመስገን ይኹን። ስለ ጸጋ ንኽትገብር የኽእለካ። ኣብ ሉቃስ ኢለኩም ምዕራፍ 2 የሱስ ክርስቶስ ብጸጋን ብጥበብን ብቁመትን ከም ዝዓበየ ኣብኡ ተዛሪቡ ኣሎ። ምዕራፍ 2 ቁጽሪ 40፣ ካብ 40 ጀምሩ፣ 41 ኢለኩም 40፣ ተጻን ዓበየ፣ ብመንፈስ ድማ ደልደለ፣ ጥበብ ከኣ መልኦ፣ ጸጋ ኣምላኽ እውን ኣብኡ ነበረ። ቁጽሪ 52 የሱስ ከኣ ኣብ ቅድሚ ኣምላኽን ሰብን ብጥበብን ብቁመትን ብጸጋን ዓበየ። ጸጋ። ስለዚ እቲ ክርስቶስ ተመላለሰሉ ህይወት ክንመላለስ ከም እንኽእል ኣብ ቀዳማይ መልእኽቲ ዮሃንስ ምዕራፍ 2 ተጻሒፉ ኣሎ፣ ካብ 1 ስጋዕ 6። ጸጋ ከኽእለና ዝመጸ ክእለት ኣምላኽ እዩ። ቀዳማይ ትርጉሙ ሞጎስ ብኸምኡ ማለት እዩ። እቲ ካልኣይ ትርጉሙ ኸ ክእለት ማለት እዩ። Unmerited favor ወይ favor ወይ ከዓ the ability to do God's work፣ ግብሪ ኣምላኽ ክትገብር እቲ ኣምላኽ ዝሓተተካ። ምዕራፍ 6 ወንጌል ዮሃንስ ግብሪ ኣምላኽ ክንገብር እንታይ ንግበር? በቲ ዝለኣኾ እመኑ፣ ብየሱስ እመኑ። እመን፣ ጸጋ ኸዓይ ግብሪ ኣምላኽ ክትገብር ትደሊ፣ እቲ ኣምላኽ ዝኣዘዞ ሓድሽ ኪዳን ልዕሊ ዓቕምኻ መሲሉ ዝረኣየካ ጸጋ የኽእል፣ የኽእል። ስብሓት ንስሙ ይኹን። የኽእል፣ ዘይከኣል የኽእል። ንመን ግን እዩ ዝድግፎ? ኣብ ሓይሎም ንዝውከሉ፣ ኣብ ጽድቆም ንዝውከሉ፣ ባዕለይ ንዝብሉ ይኮን። ብኽእለቶም ከም ዘይክእልዎ ኣብ ክርስቶስ ዝውከሉ፣ ኣብ ኣምላኽ ዝውከሉ ጸጋ ይድግፎ። እግዚኣብሔር ተመስገነ ይኹን። ስለዚ እቲ ካልኣይ ትርጉሙ እንታይ እዩ? The ability to do God's work፣ ግብሪ ኣምላኽ ንኽትገብር። ሳልሳይ ትርጉሙ ኸ? A driving force፣ ዝደፍእ፣ ዝድርኽ ማለት እዩ። ኣብ ኤሽኮልሲ ንሳምሶም መንፈስ ኣምላኽ ክድርኾ ጀመረ ይብል። ካብ መሳፍንቲ ምዕራፍ 13 ክሳብ 16 ዘሎ እንተ ደኣ ኣንቢብኩሞ ክትረኽቦ ትኽእሉ ኢኹም። መጽሓፍ ቅዱስ ክጽሕፉ ከለዉ ቅዱሳት ሰባት፣ ነቢያት፣ መንፈስ ቅዱስ እዩ ዝድግፎም፣ ጸጋ ኣምላኽ እዩ ዝድግፎም። ኣበይ ኣሎ? ኣብ ቀዳማይ ጴጥሮስ ኣሎ። ኣብ ካልኣይ ጴጥሮስ ምዕራፍ 1 ኣሎ። እንታይ ይብል? ካልኣይ ጴጥሮስ ምዕራፍ 1 እዚ ቃል እዚ ጽሒፍዎ ኣሎ ጳውሎስ። ኣብ ካልኣይ ጴጥሮስ ምዕራፍ 1 ቁጽሪ 20፣ ኩሉ ጽሑፍ ትንቢት ትርጉሙ ካብ ርእሱ ከም ዘይኮነ ቅድሚ ኩሉ ዝፍለጡ ትንቢት ቅዱሳት ሰባት ብመንፈስ ቅዱስ ተመሪሖም ወይ ተደሪኾም ካብ ኣምላኽ እተዛረብዎ እምበር ከቶ ብፍቓድ ሰብ ኣይመጸን። ብጸጋ ኣምላኽ ምግልጋል፣ ብጸጋ ኣምላኽ ምዝራብ፣ ኣብ ጸጋ ኣምላኽ ተደጊፍካ መልእኽትኻ ምሕላፍ ድርኺት ይድርኽ፣ driving force፣ ability to do God's work፣ unmerited favor። ካልእ ትርጉም እውን ክህልዎ ክእል እዩ። ጸጋ ሃና ማለት እዩ ብዕብራይስጢ። ሃና፣ ሃና ኢልና ስም ነውፂና። ሃና፣ ጸጋ። ካሪስ ብግሪኽ፣ ካልእ ቋንቋ እውን ይጥቀም እዩ። ስለዚ ዘኽእል እሞ ይምህር፣ ይምህረና ኣሎ ኢሉ። ቲቶስ ይዕልመና። ኣበይ? ቲቶስ ምዕራፍ 2 እኮ ኢለካ። ኤፌሶን ከዓ እቲ ሓቂ ኣብ የሱስ ከም ዘላ ሰሚዕኩምዋን ኣብኡ ተማሂርኩምዋን እንተኾይንኩም የለማምደካ። ከምቲ ንስርን ጨጨውታ ምንፋር ተልምዶ፣ ክርስቶስ ከዓ ነቲ መንፈሳዊ ልምምድ ከላምደካ ኣብኡ ትውከል። ጸጋ ወጻኢ ካብ ክርስቶስ፣ ወጻኢ ካብ ኣምላኽ የለን። ስለዚ ጸጋ ኣምላኽ ጸጋ ክርስቶስ ተባሂሉ ዘሎ። ኣቶም ብሕጊ ክትጸድቁ ትደልዩ ካብ ክርስቶስ ተፈለይኹም፣ ካብ ጸጋ ከዓ ወደቁ። ስለ ጸጋ ልክዕ ከም ጨንፈር ኣብቲ ጉንዲ ተማቓሊ ዝኸውን፣ እቲ ጉንዲ ክርስቶስ እዩ። እቲ ጨንፈር ካብቲ ጉንዲ ዝማቐሎ ማራ ንብሎ ከዓ ንሱ ጸጋ እዩ። ብዘይ ብኣ ሓንቲ እኳ ክትገብሩ ይትኽእሉን ኢኹም ኢሉ ኣበይ? ወንጌል ዮሃንስ ምዕራፍ 15 ካብ 1 ስጋዕ 17 ኣንብቦ። ጸጋ። ስለዚ ይምህር፣ ጸጋ ይመርሕ፣ ከምቲ ዝበልኩኹም ጸጋ የጥብብ፣ የለብም፣ የእድብ፣ ይቅድስ፣ ጸጋ ይድግፍ፣ የኽእል፣ ጸጋ የጸናንዕ፣ የበርትዕ፣ የደልድል፣ የትብዕ፣ የጽንዕ፣ የጽዕር። ዝበዝሕ ካብቶም ሃዋርያት ጸዓርኩ፣ እዚ ኸኣ ጸጋ እምበር ኣነ ኣይኮንኩን ኢሉ። መን? ጳውሎስ። ጻዕራም ዲኻ? ህኩይ ዲኻ? ናይ ህኩያት ኣይኮነን። ጸጋ ንኸንቱ ይወሃብን። ኣስተውዕል፣ ኣስተውዕሊ። ስእልካ ጸጋ ጸጋ እናበልካ ናይ ኣርባዕተ መንደቕ ስብከት ኣይኮነን። ኣብ ኩሉ ህይወት መከራ ክትጸግብ እምበር ክትድሕን ጥራይ ኣይኮነን ተዋሂቡ ኢሉ። ኣበይ? ፊልጵ ምዕራፍ 1 ካብ 27 ክሳዕ 30 ዘሎ ኣንብቦ። ንመከራ። ዕብራውያን ምዕራፍ 4 ናብ ዝፋን ጸጋ ቅረብ ኢሉ። ፈተናኻ ክትስዕረሉ ትኽእል። ብኹሉ ከምዚ ኸማና ተፈቲኑ፣ ግን ኣይሓጠን የሱስ። ኣበይ? ኣብ ዕብራውያን። ቃል ኣምላኽ ሰሚዕካሲ ክትእዘዝ ዝገብረካ። ክትእዘዝ ዘይደሊ ትኾንካ ኸ? ሰሚዕካ ትኸይድ። ብሽም ምስማዕ ኣይኮነን። ፍቓደኛ ዲኻ ክትእዘዝ? ክልተ እኮ እዩ ጸጋ። ብኸምኡ መጀመርያ ዝወሃበካ ኣሎ፣ ደሓር ግን ንኽትእዘዝ ዝወሃብ ጸጋ ኣሎ። ስብሓት ንስሙ ይኹን። እግዚኣብሔር ሰናይ እዩ። እምበኣር ጸጋ ንኸንቱ ይትወሃብን ኢኻ፣ ንኸንቱ ይትቕበልን ኢኻ። ስለዚ ሰብ ቆሮንጦስ ግን ጸጋ ኣምላኽ ንኸንቱ ኣብ ህይወቶም ዘይረአ፣ ከም ዓለማውያን ይመላለሱ። ቅንእን ባእስን ኣብ መንጎኦም ይረአ። ልቦም የጽብሉ ንጳውሎስ። ሽግር እዩ። ውፁ ተፈለዩ፣ ርኹስ ኣይተንክዩ ኢሎም። ሕውስውስ። ሕራይ እሞ ኣብ ምንታይ ዘይተጻሕፈ ብዛዕባ ጸጋ እግዚኣብሔር? ኣብ መዝሙር ዳዊት 109 ኣሎ። ኣብ መዝሙር ዳዊት 94 ኣሎ ብዛዕባ ጸጋ። ኣብ መዝሙር ዳዊት 89 ከኣ ኣሎ ብዛዕባ ዳዊት ክዛረብ ከሎ፣ ክዛረበሉ እየ ጽንሕ ኢለ። እምበኣር ጸጋ ወጻኢ ካብ ኣምላኽ፣ ወጻኢ ካብ ክርስቶስ የለን። ኣብቲ ክርስቶስ ዘሎ ኣብኡ ጸጋ ኣሎ። እቶም ብሕጊ ናብ ሕጊ መሊሶሞም ኣብ ገላትያ ዘለዉ ሰባት፣ ሕጂ ናብ ሕጊ ተመሊሶምኻ ናብ ጻዕርኻ እዮም ዝመልሱኻ ዘለዉ። ጻዕሪ የለን ኣብ ጸጋ ኣይበልኩን፣ ግን ናብ ርእስኻ ካብ ክርስቶስ ይፈልዩኻ ኣለዉ። ኣቶም ብሕጊ ክትጸድቁ ትደልዩ ንኹሉ ሕጊ ከኣ ፈጽምዎ። ተገዘሩ፣ ተገዘሩ ዝብልኹም ዘሎ ኣብ ሓንቲ ጥራይ ዲኹም? ብዛዕባ ግዝረት እኮ ሕጊ እዩ። ስለዚ እንተ ደኣ ኣብ ሕጊ በጺሕኩም ኩሉ ግበርዎ እምበር። ኩሉ ክንገብሮ ስለ ዘይከኣልና ዶ ኣይኮነን ክርስቶስ መጺኡ መደምደምታ ሕጊ ንጽድቂ ኮይኑልና? ንኹሉ ሕጊ እግዚኣብሔር ባህ ዘብሎ፣ እቲ ኩሉ ዝፍጽሞ ዘበለ ብህይወት ይንበር እዩ። ብህይወት ዝነብር ንሕጊ ፈጺሙ ሓደ የሱስ ጥራይ። ፍጹም መደምደምታ ሕጊ ንጽድቂ። ሮሜ 10 ቁጽሪ 4። ተጠንቂቕካ ስማዕ። ተጠንቂቕኪ ስምዒ። ሕራይ። እምበኣር ጸጋ ብግሊ ኣሎ፣ ጸጋ ኸኣ ብማሕበር ደረጃ ኣሎ። ነፍሲ ወከፍና ጸጋ ናብ ክርስቶስ ምስ መጻና ጸጋ ንቕበል ኢና። ሕጂ ብግሊ ኣሎ፣ ኣብ ማሕበር ኣምላኽ ምስ ተኣከብና ድማ ናይ ኩልናህና ብሓባር ተኣኪቡ ዝዓይ ጸጋ ኣሎ። ኣሕዋት ሓቢሮም ክነብሩ ክንደይ ሰናይን ጥዑምን እዩ። ኣብኡ እግዚኣብሔር በረኸትን ህይወትን ኣዚዙ ኣሎ። ልክዕ ከም ዘይቲ ኣብ ርእሲ ኣሮን፣ ካብ ርእሱ ድማ ብጭሕሙ ኣቢሉ ናብ ክዳኑ ዝወርድ፣ ናብ ኩሉ ይዝርጋሕ እቲ ጸጋ። ስለዚ ካብ ናይ ግሊ ጸጋ ናይ ማሕበር ጸጋ ይዓቢ ማለት እዩ። እሱ ጥራይ ኣይኮነን። ሕቡእ ጸጋ ኣሎ፣ ግሁድ ጸጋ ኸኣ ኣሎ። ዝተገልጸን ዘይተገልጸን። ናብ ክርስቶስ ምስ መጻኻ ዋላ ጎይታ የሱስ ኣብ ህይወትካ ከም ግሊ መድሓኒኻ ክገዝኣካ፣ ጎይታኻ ክኸውን፣ ከተግዝኦ እኳ ርእስኻ እንተሃብካዮ፣ እቲ ጸጋ ግን ብኡ ብኡ ዘይግለጽ ክኸውን ይኽእል እዩ። ናይ ውህበት ጸጋ ቀልጢፉ ብኡ ብኡ ተገልጸሎም ኣለዉ። መንፈስ ቅዱስ ምስ ተመልኡ ብኡ ብኡ ክንበዩ ተረኺቦም እዮም። ኣበይ? ኣብ ኤፌሶን ምዕራፍ 19። ሳኦልሲ መንፈስ እግዚኣብሔር ኣብ ልዕሊኡ ምስ መጸስ ክንበ ጀሚሩ። ኣበይ? ኣብ ቀዳማይ ሳሙኤል ምዕራፍ 10። ውህበት እዩ እዚ። እቲ ፍረ መንፈስ ክትፈሪ እንተ ደኣ ኮይንካ ግን ጸጋ ቀስ ብቐስ ኣብ ህይወትካ እናለማመደ ብምእዛዝካ እናፈረየ ይኸይድ። ብዙሕ ፍረ ክትፈሪ የፅርየካ፣ የለማምደካ እግዚኣብሔር። ስብሓት ንስሙ ይኹን። እምበኣር ጸጋ ብግሊ፣ ጸጋ ብሕብረት፣ ጸጋ ሕቡእ ዘይተጋህደ ማኒፌስት እዩ ዝብል እቲ ናይ እንግሊዝኛ ቃል፣ ተሓቢኡ ዝነበረ ንደገ ዝወፅእ። ኣበይ? ቀዳማይ ቆሮንጦስ 12 ቁፅሪ 7። ብመስፈር ጸጋ ነፍሲ ወከፍ ተዋሂቡ ኣሎ። ተዋሂቡ እዩ ጸጋ ኢሉ ኤፌሶን 4 ቁፅሪ 7። ግን ክግለጽ ኣሎ። ኣበይ? ኣብ ቀዳማይ ቆሮንጦስ 12 እንታይ ድዩ ዝብል? ቀዳማይ ቆሮንጦስ 12 ቁፅሪ 7 እንታይ ይብል? ኩላህና እኳ ጸጋ ተቐቢልና እንተብል። ስለዚ ክግለጽ ተደኣ ኮይኑ ክወፅእ ኣሎ ንደገ፣ ክገሃድ ኣሎ። ንሰባት ክጠቅም እንተኾይኑ፣ ንሰባት ክጠቅም እንተኾይኑ ክገሃድ ኣሎ። ዋላ ቆልዓ ምስ ተወልደ እኳ ቀስ ኢሉ ዝገሃድ ነገራት ኣብ ኣካላቱ እናማዕበለ ምስ ከደ ኣሎ። ኣሎ እኳ እዩ። ቀስ ኢሉ እናማዕበለ ምስ ከደስ ዝገሃድ። ምስኡ ግን ዘሎ እታ ጓል ትወዲ ኣሎ። ስለዚ ኣብ ቀዳማይ ቆሮንቶስ ቁፅሪ 7 እንታይ ኢሉ? ከምዚ ኢሉ፣ ግናኸ ንነፍሲ ወከፍ ምግላጽ መንፈስ ይግለጽ፣ ዝግለጽ ምግላጽ መንፈስ ንጥቕሚ ብዙሓት ይወሃቦ እዩ። ብዙሓት ክጥቀሙ ሲ በቲ ጸጋስ ይግለጽ፣ ይገሃድ፣ ይገሃድ ጸጋ። ናይ ፈውስ ጸጋ ገሃድ፣ ናይ ትንቢት ጸጋ ገሃድ፣ ናይ ምምሃር ጸጋ ገሃድ፣ ናይ ቃል ፍልጠት ጸጋ ይገሃድ፣ ናይ ግብሪ ሓይሊ ጸጋ ይገሃድ፣ ናይ ምልላይ መናፍስቲ ጸጋ ይገሃድ። ምስ ተጋሃደ ይጠቅም። ስብሓት ንስሙ ይኹን። እሞ ብዛዕባ እዚ ጸጋ ከም ሓደ ኣብ ሓደ ኦም ዘሎ እሞ ድሓር እታ ኦም እናዓንበበስ ምስ ከደት ድሓር እቲ ፍረ ይወፅእ። ፍረ ሕጂ ኣብታ ኦም ዝነበረ ግን መዓልቱ ምስ ኣኸለ ይገሃድ። እግዚኣብሔር ተመስገን ይኹን። እምበኣር ሒደት ጸጋ ብዙሕ ጸጋ ኸኣ ኢለ፣ ኣብቲ ብዙሕ ሓጢኣት ዘሎ ኣብኡ ብዙሕ ጸጋ ይዓዝዝ ኢለ ንኸውፅእ። ሮሜ ምዕራፍ 5፣ ሉቃስ ከ 12 ኣንቢብና። ብዙሕ ንዝሃብዎ ብዙሕ ይሓትዎ፣ ሒደት ንዝሃብዎ ሒደት ይሓትዎ ኢሉ። እግዚኣብሔር ተመስገን ይኹን። እምበኣር ጸጋ ንምንታይ? ጸጋ ካብ ዓዘቕቲ፣ ካብ ሓጢኣት፣ ካብ ማእሰርቲ፣ ካብ ዘይትኽእሎ ዝሓዘካ ከውፅኣካ፣ ጸጋ ንምውፃእ፣ ጸጋ ንምድሓን፣ ንምንጋፍ፣ ቲቶስ ምዕራፍ 2፣ ጸጋ ንምውፃእ፣ ሮሜ 5፣ ጸጋ ንምግባር። እግዚኣብሔር ተመስገነ ይኹን። ጸጋ ንኽንገብረሉ፣ ንኸነገልግለሉ። ፊልጵ ምዕራፍ 2፣ መን ጽቡቕ ፍቓዱ ኣባኻትኩም ድልየትን ግብርን ዝገብር እዩ እሞ፣ ከምቲ ቅድሚ ሕጂ፣ ሕጂ እውን ብዝበዝሕ ብፍርሃትን ምንቅጥቃጥን ምድሓንኩም ፈጽሙ ኢሉ። ሕራይ። ጸጋ ንምእዛዝ፣ ጸጋ ንምእዛዝ ኣብ ሮሜ 8፣ ጸጋ ንምእዛዝ ሲ ሉቃስ 17 ሲ ከም ዝበልኩኹም ክትምሕር እምነት ወስኸና ኣይኮነን። ብምእዛዝካ ትጅምር እዩ። ስለዚ ተኣዘዝኩሞ ምስ ገበርኩም ንሕና ዘይጠቅም ባሮት ኢና፣ ትኽንገብሮ ዝግብኣና ግበሩ በሉ ኢሉ። የኽእለካ፣ ከመይ ኢለ ክኢለ ትብል? ክትእዘዝ ምስ ተበገስካ። ሉቃስ 17። ጸጋ ንምእዛዝ። ጸጋ ኸ ንምቕታል፣ ኣብ ምድሪ ዘሎ ኣካላትኩም ቅተሉ ኢሉ። እቲ ግብሪ ስጋ ብመንፈስ ተቐተልኩሞ ኢሉ። ሮሜ 8፣ ቆሎሴ ምዕራፍ 3። ኣብ ምድሪ ዘሎ ምንዝር፣ ርኽሰት፣ ወልፊ፣ ገለመለ ብጸጋ ትስዕሮ፣ ብምእዛዝ ግን። እግዚኣብሔር ተመስገነ። ጸጋ ንምምላስ፣ ወዲቃ ጸኒሕካ ክትምለስ። ጸጋ ንምምላስ እግዚኣብሔር ክመልሰካ። መዝሙር ዳዊት 130፣ ይቕረታ ምሳኻ ኣሎ እዩ። ክመልሰካ ናብ ሰፈርካ። እግዚኣብሔር ብጸግኡ ይመልስ። ጸጋ ንምዕባይ፣ ካልኣይ ጴጥሮስ ምዕራፍ 3፣ ብጸጋ ዕበይ ኢሉ። ጸጋ ንምድልዳል፣ ካልኣይ ጢሞቴዎስ፣ በቲ ኣብ ክርስቶስ ዘሎ ጸጋ ደልድል፣ ካልኣይ ጢሞቴዎስ ምዕራፍ 2። ጸጋ ንመከራ ንፈተና፣ ፊልጵ ምዕራፍ 1፣ ቀዳማይ ቆሮንጦስ ምዕራፍ 10። ልዕሊ ዓቕምኹም ክትፍተኑ ይሓድገኩምን ኢሉ። ኣብ መጨረሻ ጸጋ ንኣገልግሎት፣ በብዓይነት ጸጋ ጌርካ ከተገልግል። ዝወድሓንካ ዝወድሓንኪ ክንቅጽሎ ኢና። እግዚኣብሔር ተመስገነ ይኹን። ጎይታ ይባርኩም። ሓንቲ ደቂቕ ክጽልየ። ሕሙማት እመኑ። ዘይምእማንኩም ኣምላኽ ይደግፍ። በየሱስ ስም ኣብ ሓብተይ ኣብ ሓወይ ዘሎ ሕማም በየሱስ ውደቕ፣ ተሰበር፣ ንቓቕ። ሓው መንፈስ ቅዱስ የቃጽልካ። በየሱስ ስም፣ በየሱስ ስም፣ በየሱስ ስም ተቐንጠጥ፣ ውጻእ፣ ሕረር፣ ተበንቆስ በየሱስ ስም። ኣሜን።